ብጭብጭ ኢሉኒ። ፈትየኪ እኮ እየ። ኣነ ኸዓ ካብ ዝገርመካ ሰሰሪቐ እየ በቃ ክጥምተካ ውዒለ። ምናዳ እታ ሻምባ ምስ ከፈትካያ ሃንደበት ከዓ ምርናባ ይመጽእ። እንታይ ድዩ? ኣኽሪኤኪ እኮ እያ ከምዚ ምስ ተኮስኩ ከለሲ ኣጋጣሚ እየ ብኸምኡ እኮ እያ። እሞ ፈሊጥካ ኢኻ። ወይ እኮ እቲ ስምዒት እኮ እዩ። እቲ ምስቲ ትምህርትን ገለን ኣብ ወጻኢ ሃገር ከዓኒ ብኸምኡ ማለት እዩ። ንዓታ? ንዓ፣ ንዓ ገንዘበይ ተምጽኦ ዲኻ ኣይተምጽኦን? ኣንታ ኾንካ? ተምጽኦ ዲኻ ኣይተምጽኦን? ናይ ምንታይ ገንዘብ? 5,000 ወሲድካ ጽባሕ ክምልሰልካ ኢልካስ ክልተ ወርሒ ክትገብር? ከምጽኦ እየ በቃ። ተምጽኦ ዲኻ ኣይተምጽኦን? ቀስ ኢለ ኣምጽኦ። ብሕጊ ዲኻ ትደሊ? ንዓና ዝባን ሕጊ። ከምጽኦ እየ። እንታይ ኢኹም ወስኺ? ኣነ በዓልቲ ቤት እየ። እሞ ኣነ ንሕጊ ክደልየ እየ። ደሓን። ገንዘብ ወሲድለይ ኣሎ 5,000። እዚ? ወዚ? ዋ። ተምጽኣለይ ዲኻ ኣይተምጽኦን? ኣታ ሕጊ ዲኻ ትኣምን? ሕጊ ዲኻ ትኣምን? ትጋገ ኣለኻ። ንዓና ይበል። ኣይትጋገ። ኣምጽኣዮ። ኣይትጋገ። ኣይትጋገ። ትጋገ። ነዛ ጓል ገዲፈካ ኣለኹ። ጽባሕ ግን ሒዝካየን ደበኽ። ሰራቒ፣ ፈገር መጣፊ። ብሰራቒ ተጓቢያ ሰዓት። ሰራቒ። እንታይ ደኣ ኾንካ? ሽለል። ኣይገርመክን? መጥፋእ እኮ ነይረ። እዋ፣ እንታይ ደኣ እምበር ድኻ ጥዑዩ? እስኻ ኸ ተኾይኑ ኢልካ ደኣ ተሓቢእካ? ተሓቢኤ እኮ ኣይኮንኩን። እንታይ ደኣ? ትዕግስቲ ዝበሃል ኣሎ። ካብቲ ተማሃርናዮ ትዕግስቲ። ወዲ ሓትነይ፣ ድሓር ሜንታል ክስታይ ሕማም ኣሎ። እሞ እዚስ ንዓኻ 5,000 ከውደካ? ኣቲ እምበር ድኻ ካብ ወጻኢኻ መጺኻ? ካብ ወጻኢ እወ መጺአ፣ በዚ ትጠራጠሪ። ኣውርዳ ኢለ ጽፍሕ ጽፍሕ ኢለ እኮ እቲ መፍትሕ መንጢለ እየ ምኸድኩ። ግን ጽቡቕ ኣይኮነን፣ ናይ ፋሚሊ ባእሲ ገለ ከይምጽእ ሕጂ። ካብቲ ተማሃርናዮ ከዓ ትዕግስቲ ዝበሃል ኣሎ። ብኸምኡ ተዓጊሰ እየ። ኦኬ። ምርባይ ኣይትጠራጠሪ። ካብ ወጻኢ ትበሎ መዓት ወጻኢ። ኣታ፣ እስከ። ዋይ፣ ንመን ክትሕዝዮ? ኣታ መሽምካ ሓዞሞ። ኣነ ኸዓ ተጠራጢረ እንድየ። ዋ፣ እንታይ ዘጠራጥር ኣለኪ? መርሓባ ሳንጤሮ ዓርኪ። ኣባቲነ። ኣታ፣ ወይ ኣባት ዓርኪ። ኦይ፣ ሳንጥያ። ኣታ ኣለኻ ዲኻ? ከመይ? ተለልያ እሞ እዛ በዓልቲ ቤተይ ኣልማዝ ትበሃል። ከመይ? ወይ ኣባት ዓርከይ፣ ክገርመካ ኣስመራ ሙሉእ ቆሊለስ ጀምዓ ዝበሃል ስኢነ። ንስኻን ካቴድራለን ጥራይ ጸኒሑ። ኣበይ ዲኻ ነርካ? ዋይ፣ ደገ ወጻእኒ ኢና ነርና። ወጻኢ? ወጻኢ። ኣበይ ደኣ ነርካ ወጻኢ? ኣብ ኩሉ ዓለም፣ ኣበይ ዘይነበርኩ ኣነ፣ ኣብ ኩሉ ዓለም ነይረ። ጀርመን፣ ኢታሊ፣ ፍራንስ፣ ቻይና፣ ኩሉ ዓለም በቃ ርእየ ኣባት ዓርከይ። ውይ፣ እሞ ሙሉእ ዓለም ኢኻ ዜርካ በለኒ። ሙሉእ ዓለም ዜርና። ስማዕ እባ ክነግረካ። እወ። ጀርመንሲ፣ ጀርመን እወ። ብጣዕሚ እየ ዝፈትዋ። ንጀርመን ከኣ ክኸይድ ሃረርታ ኣለኒ። እወ። ደስ እዩ ዝብለኒ። ግን ጀርመን ከኣ ትብልዖምሲ ድንሽ ኢሎሞ። ዋ። ናይ ብሓቂ ድዩ? ናይ ብሓቂ ድንሽ እዮም ዝበልዑ። ድንሽ፣ ድንሽ በቃ። ብምሉኦም ጀርመናውያን ክትርኢ ከለኻ ኣባት ዓርከይ፣ እወ። ድንሽ ይቕለቦም። ዋ። ግን እቲ ዓዲ ጨና ብፈሲ ንኣይ የብሉን። ዋ። ባራ፣ ባራ፣ ጨንያ፣ ጨንያ። ዋ። ኣንታ ሓወይ፣ ካብ ጀርመንስ ናብዚ ጨንወኩም ኣሎ ማለት ግን እዩ? እቲ ፈሲ ይጥቀምሉ እዮም። ቡምባ እዮም ዝሰርሕዎ። ዋ። ዋ። ንፈስሲ ከሚካል ሓዊሶም ቡምባ ሰርሑ? ክዋግኡ ከለዉ ምስ ዝኾነት ሃገር ሽዑ በቲ ፈሲ ገይሮም እዮም። ሳንጤሮ ዓርከይ ንዓባ። ዋ። ፈስን ንፋስን እኮ ሓደ እዮም። ከመይ ገይሮም እዮም? ኣይኮነን። ፍሉይ እዩ እቲ ናቶም። ናይ ጀርመናውያን ፈሲ ፍሉይ እዩ። እሞ ኣብዚ ዓድና ፈሲ ድፍሰው ከዓ ኣኪብናሲ ቡምባ ክንሰርሕ ኢና ማለት እዩ። ኣይከውንን እዩ። እዚ ናትና ሓበሻዊ ፈሲ። ፈትዎ ፈሲ ንቡምባ ክኸውን። ህዝቢ ዝፈስዎ ግን ሓበሻዊ ፈሲ ስለ ዝኾነ ኣይከውንን እዩ። ኣንታ ሓወይ፣ ፈሲ ፈሲ እንታይ ፍልልይ ኣለዎ ድዩ ፈሲ? ኖ፣ ኖ፣ ፈላለዩ። ንኣብነት ሕጂ ፍራንስ፣ ቅጫ እዩ እሞ። ቅጫ፣ ቅጫ። እዚ ቅጫ፣ ቅጫ። ቅጫ። እዚ ናይ ማልኦ ቅጫ። ቅጫ። ወገን ፍሉይ ናቶም ቅጫ። እንታይ? ኣብ ፎርኖ ስለ ዝስራሕ ድዩ እቲ ፍሉይነቱ? ኣይኮነን። ኣብ ሰማይ ይስንከት። ኣብ ሰማይ ርኢኻ ኣለኻ? ኣብኡ ይስንከት እቲ ቅጫ። ዋ። እዚ ህዋ ይስንከት ቅጫ? ኣብዚ ህዋ ኣብኡ ይስንከት። ስማዕ እባ ሳንጤርጎ ዓርከይ፣ ኣብኡ ድሕሪ ስንከት ኣሎ ደኣ ከመይ ገይሩ እቲ ብሒቑ ንመሬት ዘይወድቕ? ኣይወድቕን እዩ። እንታይ ኮይኑ? ምኽንያቱ እቲ ሕሩጭ ካብ ዓዲ ወርሒ እዮም ዘምጽዎ። ዓዲ ወርሒ ዝበሃል ኣሎ። ሕጂ ስለ ዘይብሉ ኣይወድቕን። ኣይዋ፣ ናይ መሬት ስሕበትሲ የብሉን ማለት እዩ። የብሉን። ዋ። እንታይ ከኣ ገብርዎ ደሓር ደኣ እሞ? እቲ ሕሩጭ ካብ ዓዲ ወርሒ ዝበሃል እዩ ዘሎ። እዮም ዘምጽዎ። ሕጂ ካብኡ ምስ ኣምጽዎ ካብዚ ከምዚ ሓይልታት ኤርትራ፣ ሓይሊ ኣየር፣ ሓይሊ ባሕሪ ገለ ዝበሃል ዘሎ፣ ከምኡ ሓይሊ ፖሊስ ዝበሃል ኣሎ። እቶም ሓይሊ ፖሊስ ብኣየር ገይሮም ይኸዱ፣ ኣብኡ ብኢዶም፣ ብእግሮም፣ ብገለ ብኹሉ ልውስውስ ኣብሎ። እሞ ሕራይ ደሓር ከ እንታይ ይኸውን ማለት እዩ? እቲ ቅጫ ምስ ተሰንከተስ እንታይ ይኸውን? በቃ እዞም ሓይሊ ኣየር ገለ፣ ሓይሊ ባሕሪ ገለ ዝበሃሉ ርኢኻ ማለት ሓይሊ ፖሊስ ዝበሃሉ፣ እወ። ንሶም መጺኦም ሄሊኮፕተር ገይሮም፣ ብመጋዝ ገይሮም ናብ ሓሙሽተ፣ ናብ ሽዱሽተ፣ ናብ ኩሉ ሽዑ በቃ ንመሬት ይወድቕ። እዋ። እዋ። ንመሬት ክወድቕ ኣይክእልን እዩ ምሽ ክትብል ጸኒሕካ? ኖ፣ ኖ፣ ወድቕ እምበር ስሕበት ስለ ዘይብሉ ካብ ዓዲ ወርሒ ስለ ዝመጸ እቲ ሕሩጭ፣ በቲ ንፋስ ናይተን ሄሊኮፕተራት ብኡ ናብ መሬት ይወድቕ። እዋ። እሞ ሳንጤርጎ ዓርከይ እንድሕር ንመሬት ኩሉ ሰብ ተረዲኻኒ? ባኒ ይገዝእ፣ ገለ ይገዝእ፣ ገለ ይገዝእ፣ ነተን ቅጫ እንዳልዓለ እዩ ዝበልዕ ማለት እዩ። ኣይኮነን። እንታይ ደኣ? ጀርመናውያን ጎራሓት እዮም። ኣቡት ዓርከይ፣ ሓይሊ ፖሊስ ዝበሃሉ ኣለዉ ምሽ ለካ። እቶም ሓይሊ ፖሊስ መጺኦም ንብምሉኡ ይእክብዎም። ንሳቶም ጥራይ እዮም ዝበልዕዎ። ሕጂ ቀደም ፊልም ንሪኦ ነበርና፣ ንላዕሊ ገለ ዝነፍሩ ገለ። እዋ። ሓሶት እንዲ፣ ነቲ ቅጫ በሊዖም እዮም ከምኡ ዝኾኑ። እምቧ። ዋ። ኣታ ገርመካ እኮ እዩ። ዋ፣ ሕጂ ንሱ እንዳበልዑ እዮም ዝንሳፈፉ። ኣነ ደኣ እሞ ትሬኒንግ ገለ መለ ዝመስል እንድካላበጡ። ኣይኮነን፣ ንዑ፣ ንዑ በሊዖም እዮም። ውይ፣ ንበይኖም እዮም ዋላ ፍራንሶም። ስማዕ እባ ክነግረካ። ኣብ ፍራንስ ምግቢ ኣሎ ዶ? ካልእ ምግቢ? ኣሎ። እንታይ? ዜዳን ዝበሃል ምግቢ። እዋ። ዜዳን፣ ዜዳን እዋ። እንተና ተጻዋታይ ኩዕሾ እንዲ። ካብኡ እዩ ሽሙ ኣውፂእዎም። ኣለና ንፈልጦ ተኾንኩም እዮም። ስማዕ እባ ክነግረካ። ብራዚል ከ ከመይ እያ? ብራዚል ደኣኒ ቡን ብዙሕ ኣለዎም። ሬናልዲኖ ዝበሃል ቡን ኣሎ። ሮናልዲኖ ተጻዋታይ ኩዕሾ? ኮነን። ነቲ ቡን እኮ ሮናልዲኖ ዝበሃል፣ ካብኡ እኮ እዮም ኣውፂኦም ሽም። ተረዲእካ ኣሎ? እዞም ደረስቲ፣ ጸሓፍቲ፣ ገለ፣ ገለ፣ ገለ ንቑሓት ገለ ርኢኻ ኣለኻ? ነቲ ቡን ሰትዮም እዮም። እንታይ ትብሉ? ፍሉይ፣ ፍሉይ። ኣሜሪካ ኸ? ቦምበርግ ዝበሃል በልዑ ሰብ። ቦምበር? እዎ። ቦምበር። ሃምበርገር? ኣባት ዓርከይ፣ ቦምበር። ቦምበር? ሕጂ እቲ ቦምበር ምስ በላዕካዮ ቀጢን እንድሕር ጸኒሕካ ከምዚ ከማይ ትገጅፍ። ረጒድ ተጸኒሕካ ከምዚ ከማኻ ይቐጥን። ምስ በላዕካዮ ትዝቕበብ ስለ ዝኾንካ ኮፍ ትብል። ማይክል ጃክሰን መጺኡ ዋይ ዋይ ኢሉ በዚ ገይሩ ተሓርውጽ ይኸይድ ማለት እዩ። ዋ። ንበይንኻ ኣስኻሲ። ስማዕ እባ፣ ኣበይ ነይረ ኢኻ ኢልካ እንተ ሓንቲ ዓዲ? ቻይና ከማን ቻይና። ቻይና 10 ዓመት ገይረ። 10 ዓመት ኣብ ቻይና? 10 ዓመት ገይረ። ኣብ ቻይና ዶ 10 ዓመት ሰብ ይቕመጥ ድዩ? እንታይ ክትገብር? ዋ፣ ካራተ። ካራተ ክመሃር ኣንብብ። ውለይ፣ ሓቅኻ እባ ኢኻ፣ ካራተ ኸኣ መፈጠራ እንድያ። ካራተ ብኣ ተማሂረ። ኪንፉ ዝበሃል ኣሎ። ጂንፉ ዝበሃል ኣሎ። ዋው! ሳንጤርጎ ዓርከይ እዚኣ ስምዒት ድያ? ኣብ ስምዒት ኣትያ። ኣብ ስምዒት ኣትያ። ኣብ ስምዒት። ይትሓዘል። ኣብ ስምዒት። ሕጂ ሲ እንዳ 10 ገለ መለ ገለ ሲ ከም ድላይካ። ኖርማል ታርሞ 10 ሰብ ትሕዝ። ክልተ በዚ ታርም። ክልተ። በዚ ክልተ። ኣርባዕተ። ክልተ ሓደ ናብዚ፣ ሓደ ናብዚ። ሽዱሽተ። ሓደ ጥውይ። ሸውዓተ። ሓደ በዚ፣ ሓደ በዚ። 10። ወቅ። 10። ተሓሪቕካ ማለት እዩ። ዋ። እንታይ ትብል ኣለኻ? ምሰስ ብለካ። ሞሲ ክትምህረና ኢኻ ማለት እዩ። ጸገም የለን ኣባት ዓርከይ፣ ሰብ ከም ጸጋ ከስተኻኽለካ። ገሪምኒ ቆይ፣ ዲሺ ገለ እንድሕር ተረኺቦም ገለ መለሲ። ወላ ሓንቲ በቃ ኖርማል ኢኻ። ድሕር ረኺብና ስተሰጥሖ። ይገርመካ ምሽ፣ ገሪምኒ ቆይ፣ ስማዕ እባ ክነግረካ። ኣብ ቻይና ሲ ሽም ክወጽእ ከሎ እንድሕር እምኒ ደርብዮም፣ ታኒካ እንድሕር ረኺቦም ኪው ተይሉ፣ ወይ ከዓ ዚንጎ እንድሕር ረኺቦም ከረውረው ተይሉ፣ ብኸምኡታት እዮም ደውፅዎ ዝበሃል። ሓቂ ድዩ? ሓቂ፣ ሓቂ፣ ሓቂ። ኤግዛክትሊ ከማይ። ሕጂ ንኣብነት እምኒ ደርቢሲ ነታ ታኒካ ኪው ተይላሲ እንታይ የውፀላ ማለት? ኪንካ። ዋ። እታ ታኒካ እምኒ ወይ ዚንጎ ከይረኸበት ኣብ ማይ ጦምቦላሕ ተብለት። ጦምቦላሕ ካ። ዋ። ማውጫ። ከማይ። ከማይ ኣባት። ብዙሕ እንዲና ፈሊጥና፣ ሕጂ ሻሂ እንዳሰተና ዘይንዕልል። ጽቡቕ፣ ጽቡቕ፣ ጽቡቕ። ሽጋራ ክገዝአልካ? ባኒ ክገዝአልካ? ባጌቲ ተላፊ። ኣቲ ናበይ ከይዱ እቲ? ኣቶ ንዓናይ እስከ ጃሃለካ ኣሰንቢድኩም ዶ? ልብና ወመን ይሕላ? ሃዲሙ እኮ ኣይመፅእ። ውይ፣ ኣነ ሰማዕቲ ኣይተሓዙለኻን። ደሓን ናይ ኣእምሮ ፀገም ኣለዎ ኮይኑ። ገብሮ ኣታ ንዓባ ታሕዘን መሺ በዓት ትኸይድ ንስኻ። ንስክላ እኮ እያ ቀቲለየ ነይረ። ከምዚ ገይረ ስራሕ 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 ኢለስ ጥዋይ ቀቲለየ ነይረ። ትቐትል። ትቐትል። እወ፣ ቀቲልካዮ እንዲኻ፣ ቀቲልካዮ። ቀቲለየ። እወ፣ 10 መፂኦም ቀሊዕኻዮም። ክልተ መፂኦም ተቐሊዖም። ኣርባዕተ መፂኦም ተቐሊዖም። ጠዋ ኣቢልካዮም። ምሽ? ጠዋ ኣቢልካ። ንዓሞ። ክቐትሎ እየ፣ ቀቲለየ ነይረ፣ ተገሊቢጠ ክዘብጦ እየ። ትዛሓባባ ኣባት። ሓንሳእ። ራእዮ እሞ። እንታይ እዚ? ራእዮ፣ ኣታ ሸንካ እኮ ኢኻ። ርእዮ ኣባት ሽንነ። እንታይ ደኣ? ጣዕሚ ዝፈጠሮ እዩ፣ ረሃፅ። እዋ። ጣዕሚ ዝፈጠሮ ረሃፅ? ረሃፅ፣ ረሃፅ። እዋ። ኣታ ማዕረ፣ ኣብዛ ማህፀን ክትኣቱ ቁሩብ ተሪፍካ ምሽ ጸኒሑ? ኣይተረደእክን እኮ። ካብቲ ተማሃርናዮ ትምህርቲ። ሕራይ። ትዕግስቲ ዝበሃል ኣሎ። ሕራይ። ትዕግስቲ ኣብ ገዛ ተጽኒሕካ ትሕቲ ዓራት ትኣቱ። ኣርማድዮ ተረኺብካ ኣርማድዮ። ትሕቲ ሳሎን ተረኺብካ ትሕቲ። ኣሸበሸብ ከኣ ጓል ኣንስተይቲ ተጸኒሓ ብታሕቲ ኣእቱ እዩ ዝብል። እቲ ትምህርቲ እዩ። ኣታ፣ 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 ንስኻትኩም ከተውርዩሲ ኣይተስርሑ፣ ኣይክትሰርሑ። ስማዕ እሞ፣ ክነግረካ፣ ዘይተገበረ ንገብር ትብሉ። ኣብ ዓድና ከዚኦም፣ ኣብ ዓድና፣ ፈሊጥካ? ኣብ ዓድና ከምዚኦም ሰባት እንታይ ንገብሮም መሲልካ? ጽፊዕት ጌርና ነብሎም። ክርድአካ፣ ኣባ። ንዓ